ሰላማት፣ እንታይ ኢና ንሰምዕ ኣለና? ነሽነሽ ሎማዓንቲ ወይ ጽባሕ መደብ ከም ዝሰርሐሉ ርግጸኛ እየ። ምኽንያቱ ኣይፈለጠን ነይሩ። ኣቦሲ ኣብዛ ሕጂ ፈሊጡ ናብ ዓላ ወሲዱ፣ ዓላ ድዩ ነይሩ ሎማዓንቲ ወይ ኣብዚ ጽሑፍ ኣቢለ ነይረ፣ ናብኡ ኣሰጋጊሮሞ ከም ዘለዉ። ኣብዚ ዝኸደ ንሱ ይኸብር፣ ካብ ኣብቲ ድፋዕ ኮይኑ መስዋእቲ ዝኸፍል ኣብ ኤርትራ። እቲ ድፋዕ ኮይኑ መስዋእቲ ዝኸፍል ነዛ መንቀሳቐሲ እኳ የብሉን። ኣብታ ገዛእ ዝሕልዋ ከተምኡ፣ ኣብታ ደሙ ዘፍሰላ ሃገሩ ብዘይ መንቀሳቐሲ ይንቀሳቐስ። ከምኡ እውን እዚኦም ብቻ ኣይኮኑን። She like the way that I move. She like the way that I rock. እዚኦምን ካልኦትን ኣብዚ መደብ እዚ ክንርኢ ኢና። ሰናይ ምክትታል። ሰላም ሰላም፣ ኣቱም ፍቕሪ ለኾንኩም ሰብስክራይበር፣ ላይክ ኩሉ ሻዕ ላይክ ስለ ትገብሩ፣ ሰብስክራይብ ስለ ትገብሩ ብጣዕሚ እየ ለመስግነኩም። ኣና ልማዓንቲ ቪድዮና ድማ ላይክ ጌርኩም ጀምርዎ። ዝኾነ ይኹን ዓይነት ኮመንት ሃሊኩም ኮመንት ምግባርኩም ኣይትረስዑ። ንኸድ ናብ ቪድዮና። ተስፋይ ኣብ ኣምላኽ እዩ፣ ኣብቲ ልዑል ኣምላኽ፣ እቲ ዘይጠልም ኣምላኽ እዩ። ብዘይ ፍቓድ እግዚኣብሔርሲ ወላ ሓደ ዝገብሮ ነገር የብለይ። ንሱ ከፍቅደለይ ኣለዎ። ሎማዓንቲ ሂብኒ ኣሎ፣ ተመስገንካ ኣምላኽ ይብሎ። ብዛዕባ ጽባሕ ከኣ ንሱ እዩ ዝፈልጣ፣ ኣነ ኣይፈልጣን እየ። ብዛዕባ መጻኢ ህይወታተይ እውን ኣምላኽ እዩ ዝፈልጦ። ኣነ ኣብኡ እዩ ተስፋይ፣ ንዑ እየ ዝጽበዮ፣ ንሱ ኸኣ ኩሉ ከም ዝገብረለይ ስለ ዝፈልጥ። ብኸምኡ እየ ኩሉ ግዜ ነመስግኖ፣ ተመስገንካ ኣምላኽ እየ ዝብሎ። ዕለት እንጀራ ይህበኒ፣ ወፊረ ብሰላም ክኣቱ ዝሕልወኒ ኣምላኸይ እዩ። ኣብ ደቂ ሰባት ተስፋ የብለይን፣ ኣብ ኣምላኽ እየ ተስፋ ገይረ ዝነብር። ሕጉስ ከኣ ኮይነ እነብር ኣለኹ። ሎሚ ምናልባት ከም ሰብ ክጭነቕ እኽእል እየ። እግዚኣብሔር ከም ዝፈትሐለይ ግን ክዝክር ኣለኒ። ተመስገንካ ከኣ ይብሎ ንኣምላኸይ። ተስፋና ኣብ እግዚኣብሔር ጥራይ ክኾን ኣለዎ፣ ንሱ ስለ ዝኾነ ሓያል። ኣንታ እንታይ ኢና ጌርና? ወላ ሓንቲ ተረዳእኒ። ወላ ሓንቲ ተረዳእንን። ስድራኸ የለውን ድዮም? ፋዘርን ማዘርን ተስካር ኢሎም ዓዲ ገይሾም ኣለዉ። እውይ፣ እንታይ ኢና ጌርና? ፎ፣ መዓት እዩ ወደይ። ተረጋግእ እንዶ፣ ጎረባብቲ ከይትእክብለይ። ተረጋግእኻ ትብለኒ ኣለኻ? ዋ፣ ውይ፣ ኣኽ፣ ኣነ ዘይሓልፈለይ። እንታይ መዓት እዩ? ሻሎም ሻሎም ኣሕዋት፣ ሎሚ ብዛዕባ ኣቦኤ ክዛረብ መጽየ። ኣብ ዝሓለፈ እኳ ቅድሚ 2 ዓመት ይኸውን 200,000 ሳብስክራይብ ዩቱብ ቻነል ምስ በጻሕኩ ነቦይ ደዊለ ኣመስጊነዮ ነይረ። ብዙሕ ነገር ዝገበረለይ ስለ ዝኾነ፣ ገለ ካብቲ ዝዕወቶ ዓወት ድማ ናቱ ውጽኢት ኢለ ስለ ዝኣምን ናይ ሓጎስ ቪድዮ ሰሪሐ ነይረ። ሎሚ ግን ብኣንጻሩ ዘሕዝን ዜና ኮይኑ፣ ኣቦይ ተኣሲሩ ከም ዘሎ እዩ። ካብ ዝእሰር ቁሩብ ኣዋርሕ ገይሩ እዩ። ናብ ዓዲ መጺኦም ምስ መኪንኡ ስለ ዝወሰድዎ፣ ኣብቲ ግዜ እውን ከምኡ ሰብ መኪና ተኣሲሮም ስለ ዝነበሩ፣ ምናልባት ምስቲ ሰብ መኪና ዝእሰርዎ ዝነበሩ ሰባት ኣይትጽዓኑ ወይ ናይ ግሊ መኪና ጠጠው በላ ስለ ዝተባህለ ምስኡ መሲሉኒ ነይሩ ማለት እዩ። ሕጂ ግን እቶም ምስኡ ነበሩ ተኣሲሮም፣ ኣቦይ ግን ደላላይ ወይ ሰምሳሪ ተባሂሉ ካብ ዓዲ ኣበይቶ ናብ ዓላ ከም ዝተወሰደ ትማሊ ምሸት ፈሊጠ ማለት እዩ። ሰምሳሪ ደላላይ ማለት ካብ ኤርትራ ናብ ትግራይ ሰብ ተስግር፣ ብገንዘብ ሰብ ተብጽሕ እዮም ዝብልዎ ዘለዉ ማለት እዩ። እዚ ዘረባ እዚ ቅድሚ ዓመት ይኸውን ሓደ ምሳይ ዝተሃላለኸ ሰብ ኣብ ዩቱብ እውን ደጋጊመ ክንደይ ግዜ ገሊጸዮ እየ። ሎሚ እውን ኣብ ዩቱበይ ገሊጸዮ ኣለኹ ጽቡቕ ገይረ። ምሳይ ዝተሃላለኸ ሰብ ኣቦኡን ነሽነሽ ደላላይ እዩ፣ ሰምሳራይ እዩ፣ ሰብ የስግር እዩ ብምባል ተዛሪቡ። ነዚኣ ዝሰማዕኹም ከኣ ንዓይ ትጸልኡኒ ሰባት፣ ዘይትፈትዉኒ ሰባት ኣብ ዩቱብ ደጋጊምኩም ኣቦኡን ነሽነሽ ደላላይ እኳ እዩ፣ ሰብ እኳ እዩ ዘስግር ነይሩ ኢልኩም ክንደይ ግዜ ተዛሪብኩም ማለት እዩ። ኣቦይ ግን ደላላይ ኣይኮነን፣ ሰምሳሪ ኣይነበረን። መዋእሉ ምሉእ ነጋዳይ ሸቃጣይ ኮይኑ ርሂጹ ዝበልዕ ዝነበረ እዩ። ኣንጻር ህግደፍ ዝጸልኦ ስራሕ ዝሰርሕ ሰብሲ ኣይነበረን ማለት እዩ። ብዝኾነ እንታይ ይበሃል ኮይኑ፣ ነቲ ዘረባ ኣጋፊሕኹም ኣጋፊሕኹም ግን ንህለ መጠረሻ ነቦይ ግዳይ ጌርኩሞ ማለት እዩ። ብጣዕሚ እዩ ዘሕዝነካ። ኣቦይ 65 ዕድመ እዩ ገይሩ። ኣብዚ ዕድመ እዚ ሰባት ከሰጋግር ዝኽእለሉ ኣይኮነን ነይሩ። ካልእ እውን ደላላይ ሓደ ሰብ ዘስግርስ እንታይ ክገብር እዩ ኣብ ማእከል ኤርትራ ምስ ደቁ ኮፍ ክብል? ኩሎም ኣብ ኢትዮጵያ ገለ ይቕመጡ እሞ ሽዑ ኣትዮም እንድዮም ሰብ ዘውፅኡ ነይሮም ማለት እዩ። ብዝኾነ ንዓይ ስለ ዝፀላእኹም፣ ንዓይ ስለ ዝተሃላለኩም ኢኹም ናይ ኣቦይ ደጋጊምኩም ከምኡ ዓይነት ዜና ዘርጊሕኩም። ኣቦይ ግን ከምኡ ኣይኮነን። ወላ ሓደ ካብ መተዓብይተይ ይኹን ወይ ካብ ደቂ ዓዲ መፂኡ እውን ቪድዮ ከፊቱ ኣቦኡ ነሽነሽ እዎ ሰምሳሪ እዩ፣ ደላላይ እዩ፣ ሰብ የስግር ኢሉ ክምስክር ዝኽእል፣ ክዛረብ ዝኽእል የለን ማለት እዩ። ኣቦይ ከምኡ ኣይነበረን። ብዝኾነ ግን እንታይ ክብል ኢለ ኮይነ፣ ነቦይ መዋፅኦ እፍጠረሉ፣ ንኩሎም ተኣሲሮም ዘለዉ ኣብ ኤርትራ እውን መዋፅኦ እፍጠረሎም ጥራይ ክብል ዝኽእል። ኣየሳእነና። ተቐንያና። ኣብዚ ዝኸደ ንሱ ይኸብር፣ ካብ ኣብቲ ድፋዕ ኮይኑ መስዋእቲ ዝኸፍል ኣብ ኤርትራ። እቲ ብድፋዕ ኮይኑ መስዋእቲ ዝኸፍል ነዛ መንቀሳቐሲ እኳ የብሉን። ኣብታ ገዛእ ዝሕልዋ ከተምኡ፣ ኣብታ ደሙ ዘፍስሰላ ሃገሩ ብዘይ መንቀሳቐሲ ይንቀሳቐስን እዩ። እቲ ካብዚ ዝኸይድ፣ እቲ ስደተኛ ግን ኣብ ማእከል ከተማ ሸናዕ ይብል፣ ይሰኣል፣ ኣዋልድ የውጽእ፣ ይጨርም፣ ድሌቱ ገብር። እቲ ከርተት ዝብል፣ እቲ መከራ፣ እቲ ስቓይ ዘሕልፍ ከ፣ እሱ ኸ የለን ኣብታ ሃገር። ተሓቢኡ ይሓልፍ፣ ኣብ ልዕሊ ዚንጎ ይሓድር። እዚ ነፋጥ ካብዚ ዝኸደ ኸኣ ንዓና ስእሊ ሰደልና ካብ ኣስመራ። ራእይና ኣስመራ ከይድና። ያ፣ so what? ብናይ መን መስዋእቲ ከይዱ? እቶም መንእሰያት ከ ካብ ግፋ ይሃድሙ። ካብ ግፋ ሃድሙ። እዚ ካብዚ ዝኸይድ ከ ፖሊስ ይሓትዎን እዮም። ኣይግፈፍን እዩ። ንምንታይ? ምኽንያቱ ካብ ደገ እዩ ገንዘብ 200 ከፊሉ። እቲ ህይወቱ ዝኸፍል ከ ኣብ ኣስመራ ይዛወርን። ኣሃዱኡ ከይመጽዎ ከም ዝብል፣ ኣዲኡ ከማን ኣይትፈትዎን እያ። ምኽንያቱ የብሉን። ናብ ደቁ ይመጽን እዩ ካብ ውትድርና። ምኽንያቱ ገንዘብ የብሉን። ግምሲ ሓወይ፣ ቀልጢፈ ክመጽእ እየ። ዋይ ጥራያ፣ ዋይ ጥራያ። ኣቲ፣ ናበይ ኢኻ ከምዚ ኢልኪ? ፓሪ፣ ፓሪ ኣለና ምሽ ኢለካ? እንታይ እዩ ባረኸ? ወይ ግምሰስ፣ ዓመት ናይ ሰብ ዓመት። እሞ ዓመት ኮይኑ ጥራይ ነብስኺ ኢኻ ክትከድዮ። ቀይርያ፣ ቀይርያ ሃየ፣ ኣእጋርኪ ከይሓምሸሽኩኺ ቀይርያ እብለኪ ኣለኹ። ከመይ ገይረ ክቕይሮ? ከምዚ ዓይነት ክዳን፣ ከምዚ ሕብሪ ዘለዎ ጌርና ክንመጽእ እንዲዮም ኣዚዞሙና። ወዲ ዘርኡኸ ኣዚዞሙና ዲኻ ዝበልክቲ? እወ፣ ኣዚዞሙና። እሞ ኣዚዞሙኺ ጥራይ ነብስኺ ዲኻ ክትከዲ? በሊ ነዛ ክዳን ዝኣዘዘሲ እንታይ ክርኢ ደልዮም እየ? ከመይ የዒንቶም መንቆራ? ቀይርያ። እዚ እኮ ፋሽን እዩ። ፋሽን? ፋሽን እንዳበልክን ዓይኒ ጉባዝ ክተንቁራ? ወረ እንታይ ዝገበሩ ጉባዝ እዮም ሸርፎም ሒዞም ከለዉ ትፈታትኖ? ዋእ። በሊ እዚኣስ ክዳን እያ? እወ ክዳን። ክዳን እያ እዚኣ? እወ ክዳን። ክዳን ስለ ዝኾነ እንደ ገይረ። እስኪ ከፈሊ። ከመይ ገይረ ኮፍ ክብል? እኮ ክዳን ዝገበረ ሰብ ኮፍ ኢሉ ሓፍ ክብል ይኽእል እዩ። ከመይ ገይረ ክቕይሮ? እዚ ኩሉ ኣሽሓት ሂበ ገዚኤስ ሓንቲ መዓልቲ ከይተረኣኹሉ። ገንዘብ ጥፋእ ኢልዎ። ገንዘብ ጥፋእ እኮ ኢልዎ። እተው ሃየ። ከመይ ትበልዎ ሳርቶ እዩ? ጨባቕ በቃ እኳ ይብርሃኒ። ዶስኻ ኣብቲ እንዳ ሳርቶ ከይተወደአ ኣውፅኣቶ። እዚኣ እኮ ክትሕሰበላ ዘለዋ ጉዳይ እንድያ ደሓን። ኣነ ነብሰይ ምስ ዝኾነ ሰብ እየ ዘየወዳድራ። ኩልኹም ከኣ ከምኡ ዓይነት ኣተሓሳስባ ክህልወኩም እየ ዝምዕደኩም። ኩሉ ግዜ ሰብ እንድሕር ምስ ውሽጣዊ ማንነቱ፣ ውሽጣዊ ሓርነቱ ኮኔክትድ ኮይኑ፣ ማንም ግዜ ብምንም ተኣምር እንተወደቐ፣ እንተተዓንቀፈ፣ እንተደኸመ፣ በይንኻ ዝኾነ ይኹን ዓይነት ናይ ህይወት ሳክሪፋይስ ኣጋጢሙካ መሬት ሃሪምካ ኢኻ ትትስእ። ኩሉ ግዜ ኣብ ሰባት ኢንዲፐንደንት እንድሕር ኮንካ፣ እምነትካ ኣብ ሰባት፣ ተስፋኻ ኣብ ሰባት፣ ዘረባኻ ብዛዕባ ሰባት፣ ኩሉ ትገብሮ ብዛዕባ ሰባት ተኾይኑ፣ you are nothing. If you be yourself, you gonna be something. But you are nothing right now. ኩሉ ግዜ ብዛዕባ ሰባት፣ ብዛዕባ፣ just leave me alone. Leave the hell alone. ኦኬ፣ ግደፉኒ ንዓይ። መጣቆስቲ ትኹኑ፣ መላኻዕቲ ትኹኑ። ኣይፈቱን እየ ኣነ ከምኡሲ፣ ኣይፈቱን እየ ከምኡ ዓይነት ባህሪ ዘለዎ ሰብ። ኣብ ዓለም ዘፈንፍነኒ ከምኡ እዩ። በቃ እዚ ናይ ቲፎዞ ህይወት፣ ናይ ምንጭብጫብ ህይወት። በቃ ካብቲ ዝገርመኩም ሲ ጸርፊ ትናፍቑ ሰባት ኣለኹም። ሓቀይ ዘይተጋግየ እስከ ጽሓፉ፣ እቶም ሓቂ ዝመስለኩም። በቃ ሰብ ክጸርፈኩም ሓደ ትምህርቲ ዘለዎ፣ ሓደ ዝኾነ ዝያዳ ካብ ዓለም ኣብሊጸ ዝሪኣ ብርሃን ናይ ገዛና መኹርዒተይ ኣደያ። ኣደይ መኹርዒተይ ብርሃን ናይ ገዛና ንስኺ እንተሃሊኺ ናደይ ብርሃን እዩ ዘመና። ኣደይ ኣደያ ኣደይ ኣደያ ናይ ብሓቂ ሓላል ቀራቢት መኣዲ ብርሃን ናይ ደቃ ዘይምነውያ ዕላል። ኣደይ ኣደያ ኣደይ ኣደያ ናይ ብሓቂ ሓላል። ኣሰይ ኣሰና ሃልውልና ኩሉ ግዜ። መዓር ወደይ ኣለኹ ኣለኹ መዓረይ። ኣሰይ ኢልካ ሕደር። ኣሜን ኣሜን። ኣሰይ ኢልካ ሕደር። ከምዚ ኣነ ተሓጒሰያ ዘለኹ ንስኻ ከዓ ብደቅኻ ተሓጎስ። ኣሜን ኣሜን። ኣሰይ ኢልካ ሕደር። ኩልኹም ፋሕ ኢልኩም ዘለኹም ተፋላሊኹም ዘለኹም ከምዛ ንሕና ተሓቋቒፍናያ ዘለና የተሓቋቑፍኩም የረኣኣይኹም። ኣሜን። ንኣምላኽ ዘይከኣሎ ነገር የለን እሞ ኩልኹም ብልቢ ዋላ 1000 ግዜ ተፈላለዩ 1000 ግዜ ተነውሐ ኣብ ማዕሙቕ ልቢ ብሓንሳብ እንተለኻ ኩሉ ግዜ ትራኸብ እንዲኻ። ግን ከምዛ ኣነ ዘለኹዋ ንኩልኹም ይፍጠረልኩም። ኣሜን ኣሜን ኣሜን። ዝከኣሎ ዘይሰኣኖ እዩ። እዞም ደቀይ ኣጆኹም። ኣሜን። ኣጆኹም። ምውላድ ዝኾነ ሰብ እዩ ዝኽእሎ። ወላ ህበይ ትወልድ ዝኾነ ፍጡር ማለት እየ። ህበይ ትወልድ፣ ፍጡር ኩሉ። ዝብኢ ወልድ፣ ድሙ ትወልድ፣ ኣድጊ ትወልድ። ንሶም ግን ሓላፍነት ኣይሃቦምን ተፈጥሮ። ሰብ ግን ብርቱዕ ሓላፍነት ስለ ተዋሃቦ ሓላፍነት ናይ ውላዱ ክሽክም ዘይክእል እንድሕር ኮይኑ ኣይሰዓረን ማለት ተሳዒሩ ማለት። ሓላፍነት ናይ ብንእሽቶ ከሎ እንታይ የድልዮ? ይሕዘላ መፂ እንታይ ትዛረቦ? ሰብ ምግቢ ምሽ ፈጣሪ ፈጠረካ ኣቦኻ እዩ ዝሰርሓካ። ኣቦኻ ክፈጠረካ ኣይክእልን። ኣቦኻ ዝሰርሓካ ማለት ከም ንዕኡ ዘድልዮ ከም ንዕኡ ከም ትኸብር ገይሩ ከዕብየካ እንተኾይኑ ብንእስነትካ ከለኻ ሓቂ የምህረካ። የዕልለካ ከም ዓቢ ወላ ወዲ 10 ዓመት ኩን ከምዚ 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 እኮ እዩ። እወ እንታይ ድዩ መሲሉካ እዚ ወደይ ኢልካሲ ተሰናዕቆ የብልካ። ሕጂስ ኮንፊደንስ ይገብር፣ ባህሊ ይመሃር፣ ዲሲፕሊን ይመሃር፣ ስነ ስርዓት ይመሃር። ግን ስቕ ኢልካ ጥራይ ቅጫ ሂብካ ባዕሉ ፈልጥ ተኢልካ እሱ ከዓ ባዕልካ ትፈልጥ ትብለካ። ኣቦነት ብሕፅር ብሕፅር ዝበለ ዘዕበኻዮ እዩ። በቲ ዘዕበኻዮ እዩ ውላድካ ኣቦነት ዝፈትየካ። ከዓ ባኒ ጥራይ ኣይኮነን ዘድልዮ፣ ካልኣይካ ከም ምዃኑ ክረድኣካ ከም ዝኽእል ካብኡ ብዙሕ ነገር ከም ትፅበ ጌርካ እንድሕር ኣዛሪብካዮ ልክዕ ምስ ዓበኻ እውን ኣብቲ ሽግርካ ተኻፋላይ ይኸውን ዝብል እምነት ኣለኒ ማለት እዩ። ሕጂ ከዓ እንታይ ዘረባ እንተበዝሐ ከዓ እንታይ ይብሉ ዘረባ ውሑድን ርዱእን ክኸውን ኣለዎ። ተረረረረ ክንብል ውዒልና ክንዓፍር ውዒልና ውፅኢት ዘይብሉ ዘረባ ምዝራብ ዋጋ ስለ ዘይብሉ ኩሉ ሻዕ ወዲ ሰብ ዝዘረኦ እዩ ዝዓፅድ ማለት እየ። ግን ንውላድካ ምስራሕ ንዓኻ ዘድልየካ ኣሰራርሓ ጌርካ ስሩዕ ንዓኻ መስል ንሱ ናይ ኣተሓሳስባ ናትካ ክእለት እዩ። ባዕሉ ምስራሕ እዩ። ቆልዓ እንታይ ከም ዘድልዮ ኣብ ቅድሚኡ ጌጋ ክትገብር የብልካን። ንምሳሌ ሲ ከምዚ ዘየድሊ ወልፍታት እንድሕር ኣሎ ርሒቕካ ትገብሮ ድሕር ኮይንካ። ካልኣይ ነገር ክተታልሎ ከዓ የብልካን። ምክንያቱ ተስፋ ቆርፅ። ሕጂ ንምሳሌ ሲ እንድሕር ሓሊፍካ ደሞዝካ ዘይኣክል ከሎ ስእነትን ርኽበትን ዘሎ እንዲ ኣነ ነብ ዘበን እንድሕር ሓሊፍካ ሞቶ እየ ዝገዝኣልካ። ሞቶ ኣይኮነን ትብኡ ሲ መብዛሕትኡ ግዜ ብክንደይ ሽግር እዩ ከማን ስጋ ዝገዝእ ማለት እዩ። ንሞቶስ ኣይበቅዕን እዩ። ሕጂስ ሕሶት ተስፋ ቆረፅ ቆልዓ። መብፅዓ ደይ ምግባር። ድሓይ ምስ ኣኸለ ባባ ክትብሎስ ልክዕ እዩ። ምሽ እንድሕር ብልጫ ወሲድካ ግድ ቀጠብቲ ትበልዕ ሰተ ዶ የለኻን? እንታይ እዩ እዚ ሕጂ? ወሕጂ እሱ ቀፂዑ ተባሂሉኒ። ትበልዕ ሰተ ዘለኻ። እዚ ቀዳመ ሰንበት ኣይረኸብኩኻን፣ ኣይዕለልኩኻን፣ ደንደን እኳ ኢለየ። እወ። ከድና ኣብዚ እንዳ ስዕስዒት ከድና ቀዳም። ወዲ ሓምቢርከ፣ ሕራይ ገበርካ። ምስዛ ብጨይተይ ከድና፣ እዘን ዓረቁን ቡሽ ሒዝና፣ ከነጋጩን ክንሰትን ምሉእ ለይቲ ሓዲርና። ስዕስዒት ምስ መጸ እዚኦም ጸዓዱ። ነዛ ሰበይተይ ስምጽእ ኢሉስ ብዙ ኢዳ ስሕብ ኢሉ ወሲድዋ ስትም ኢላ ከይዳ ሃሉ። ደይተገልድሞ። ክዕጽዎ እቲ ዩቱብ እምበር ደልክዎ ምነገርኩኹም። ብእንግሊሽ ገይረ ጸሪፈዮ። ዋ፣ ክወስዳ? ወሲድዋ ስትም ኢላ ከይዳ ሃሉ። ነታ ናትካ? ኮፍ ኢልና ከለና፣ ብሓንሳብ ኮፍ ኢልና ከለና፣ ስሕብ ኢሉ፣ ኢዱ ስድድ ቢልላ፣ ስድድ ቢሉ ሃሉስ ሓፍ ኢልዋ ከይዱ። ዋ። ስራሕ ኢልዋ ከይኮን፣ ምናልባት ዘይተባሃልካሉ ከይትኸውን። ወይ ስራሕ። ኣይፋሉ፣ ከይዳ እንድያ፣ ከይዳሲ ሽዑ መፅየ ንዕተልክዋ። እንታይ ትገብሪ ኣለኺ? ኣነ ደኣ ማርሞ ድየ ኣብዚ ኮፍ ኢልክኒ ትኸተልክዋ። መፅያ ሽዑ ነጊራህኒ፣ ከምኡ እዩ፣ ኣብዚ ዝኾነ ሰብ ሰዓስዓካ፣ ዝኾነ ሰብ ተሳዕስዖ ትብለኒ። ችድ! ዝኾነ ሰብ ኣነ ኣካፊሎምኒ ድዮም ንዓኺ ዝኸፍለልኪ ዘለኹ፣ እዚ ኩሉ ጽፍርኽን ገሊኽን ከስርሓኪ ዝውዕል ዘለኹ ኢለ። ኣይገርመካን? ዋ። ዋ። ከይትኸይድ ሕጂ ኣብኣ ገጽካ 150 ሃበኒ ጸጉሪ ክገዝእ እየ እንዳለህንሲ። ዋ። ከይትኸይድ ድሕሪ ሕጂ። ከይትኸይድ ኣብኣ ሒዝካያ። እንታይ ኣለካ ካብኡ ከይድካ? ኣይከይድን እየ። ዋ። ፈኩሽ ኮይነ። ዋ። ፍኹሰ። እወ፣ ጌጋ እዩ ብራ ሓወይ። ምኽንያቱ፣ እስከ ብውሽጢ ክንመዓዓደላ ኢና፣ ደሓን ኣብዚኣ ትረፍ መዛ ዘረባ። ልበይ ስልብ ኢለ እብለካ ኣለኹ፣ እስታ ቅድሚ ሕጂ ዝፈልጣ ኮይኑ ተሰሚዕኒ ካነ። ወየሱ ይፈልጣኒ ልዕል ቢሉ እዩ፣ ደስ ኢላቶ እዩ ወሲድዋ ኢሎምካ። ሂዳ ነቲ ናህና ሕብሪ ፈትዎ ከምኡ ብሉኒ፣ ደስ ኢልዋ። ከምኡ ብሉኒ፣ ሽዑ ተነገርክዎም ኣብዚ በዓል መራሲ፣ ተደስ ኢልወንስ ኢሎሞምስ ባዕሎም ወሲዶም ኣሳዕስዑኻ እዮም። ከምኡ ንስኻ እውን ከተሳዕስዕ ትኽእል ኢኻ ካልእ ብሉኒ። እታ ኣዴን ሻ መሲለ። ናይ ጽፍርን ናይ ጨጉርን እንዳለት ምዝሕቕ ከሪማሃኒ ገንዘበይሲ። ወይለ። ቁሩብ በራሕ እኳ ደይታ ከብድኻ ቁሩብ ዝርግ ትብል እያ እምበር፣ ኣነ እንተ ድኾን ነይረ በራሕ ሓወይ፣ በራቖይታ ምበተኽኳ ነይረ። ንዕኡ ኸኣ ኣይምገደፍክዎን። ንዕኡ ኸ ሃሪምካ ርእሱ ድፍእ ተብሎ። ንዕኡ ዳ እንታይ ይዛረብ ኣለኻ? ዋ፣ እዋ። ሕሙም ኢኻ እስኻ። ዘርኦምሲ ተካል ግብሪ ትኸውን ኣለኻ። እሂ። ዘርኦም። ንዓይ ምሽ ወስ ኣይትበል፣ ጻዕዳ ብፍላይ ወስ ከይትብል ደኺልካ ንዓይ። እስኻ እንዲኻ ከምኡ ኢልካ ምሂርካ። ሕጊ ክነግረካ እየ። ብሰበይትኻን ሃገርካን መጸካ፣ no life, no healthy። ሒዝካዮ ዶ? እምባ። እወ። ድሕሪ ሕጂ በል ገማ ኣብራኹ ስብር ኣብ መገዲ ሰብ ተተጓኒጽካ፣ ምናልባሽ ገለ፣ ሶሪ፣ ቅሬታ፣ ከምኡ ትብሎም። እንድሕር ደኣ ዋ፣ ምስኣ ክነብር፣ ምስኣ ካብኣ ክፈሪ ኢለ ዝሓሰብኳ፣ ዋ። እዛ ኣምላኽ እንድዒ ፈተና ይእትወና። ማህደንኩ ዘተኾናነሰይ። እንታይ ክትሃድም ትስጉዶ እምበር፣ እንድሕር ከምኡ ብሰበይትኻ ዝመጻካ ደብል ኮይኑ ሓቂ ሓይሽ እዚኣ ኣይትኸውን እዋ። ብሰበይትኻን ሃገርካን ባስካፋ ኢኻ ትዘባበጥ። ባስካፋ። ጉድ ረኺብና ንሕና መርገም ጥሪሲ። ማማ ናበይ ከይድኪ? ዋ። ሳሚ ወደይ፣ ወፂአ ኣለኹ ድኳን፣ ደሓን ዲኻ? ዋ፣ ኣቲ ማማ እንታይ ኾንኪ ነቲ ቡምባ ከፊትኪ ከድኪ ገዛ? ዋ። እንታይ ኢኻ ትብል ዘለኻ? ናይ ምንታይ ቡምባ? ናይቲ ባንዮ ቡምባ ስኒ ከፊትኪ ከድኪ፣ ቃላይ ኮይኑ ገዛና ሕጂ። ቡምባ ከፊትኪ ከድኪ፣ ዋ። ያኔ፣ እውይ፣ ኣታ! ሒዝካዮ በል ውጻእ፣ ቀልጥፍ ውጻእ፣ ሒዝካዮ ውጻእ። እወ፣ ላለኪ ሒዘ ወፂአ ኣለኹ። ዋ፣ ኣታ እምበር ዘይልቢ ኣለካ እዩ፣ ጀበና ኣውጻለይ ዘይለካ እየ። ኣነ ዝበልኩኻ እቲ ወርቂ፣ እቲ ገንዘብ ኣውጻዮ እየ ዝበልኩኻ። ንሱ እቲ ኮመንዲ፣ ገለመታት ኣውጻዮ ኢለካ እምበሪ። ኣታ ልቢ ዶ እምበር ኣለካ፣ ጀበና ደኣ ወላ ሓንቲ መሬት እንድዩ። ኣቲ ማማ፣ ምሽ ድኻታት ኢና ምሽ ትብሊ ነርኪ? ኣበይ ኣሎ? በይን ኣሎ እቲ ገንዘብ፣ እቲ ወርቂ በይን ኣሎ? ንገርኒ እስከ፣ ዋ። ወይኔ፣ ኣታ ኣውጻዮ በል ቀልጢፍካ ዝወደይ በጃኻ። እቲ ወርቅን እቲ ሰልድን ቁቁር ከኣ ክዳን ተማላእ በጃኻ ኢለካ። ኣቲ እሞ ኣበይ ኣለኺ? ቀልጥፊ እንዶ፣ ኣበይ ጌርኪ ኣለኺ እቲ ሽፎን፣ እቲ ዙርያ ኣበይ ኣሎ? ዋ፣ ከመይ ገንዘብ በይን ኣሚትኪ ዲኺ ገንዘብ? በይን ኣሎ እቲ ወርቂ? ቀልጥፊ ንገርኒ። ኣንታ ተቐበለኒ እባ፣ እንታይ ደኣ ኮንካ ኢኻ? እመጽእ ኣለኹ በል ዝወደይ፣ ተቐበለኒ በጃኻ። ተኾንካ ኢኻ ተቐበለኒ። እወ ማማ፣ ሃለካ ኣውፂኤን ኣለኹ እዚኤን ድየን? ኣንቲ ሃላይ፣ እዚኤን ጥራይ ዲኻ ኣውፂእኻ? እቲ ወርቂ ኣበይ ኣሎ? እቲ ገንዘብ ኣበይ ኣሎ? ናትኩም ክዳውንቲ ከ ኣበይ ኣሎ እሞኒ? ሕራይ ቢምበሪ ከ ጸዊዕኻ ዶ? ጸውዕ ቢምበሪ። ኣቲ ማማ፣ ስልኪ ኣብ ኒው ጥራይ ትዘረቢ። ንዕ መጺኺ ሓግዝኒ ዋ። ክዳውንቲ ድካን የውፅእ ኣለኹ። ራይ ኩሉ ጠርቂኻስ ኩሉ ተበላሽዩ ባእ። ስምዓኒ፣ ስምዓኒ፣ ስምዓኒ። ሽቓቕ ገለ መለ ኣነ የዕርን እየ፣ ተረዲእካ ኣለኻኒ? ሽቓቕ ገለ መለ የዕርን እየ። ክኸብራ እየ፣ ክኸብራ ዋጋ፣ ተረዲእካ ኣለኻ? በረኸት፣ ኣነ እኳ ሮቤል እየ። ወላ ንዓይ ዲኻ ትሕስወኒ? ኣታ ስምዓና፣ ኣታ ኣያ ግደፉና፣ ኣሽኽ ተለዚዝና ኣቡና። ግደፉና እስከ በጃ ኢለካ፣ ከሊና ኮይኑ። ኣሽኽ ሰለዝን ሽቑል እንታይ ደራኸብ ኣለዎ? ኣሽኽ ተለዚዝ ብሽወደን ተረዲእካ ኣለኻ? ፈንጠዝያ፣ ሓጎስ፣ ደስታ ማለት እዩ። ሕራይ ዶ? ባዕኪ ይብለካ እታ ሓሳዊ ሎቕማጽ። ባዕለይ ዝሓቆኻ ባዕለይ ዝነገርኩኻ ተገልቢጥካ ንዓይ ሽውደን። ኣታ ደዊላ፣ ኣታ ደዊላ፣ ሓንሳብ፣ ኣታ ሓንሳብ እንዶ። ኣታ ፍቕረይ ደዊላ። ኣታ ኺድ በዓል ሓድሽ መከራ። ትብ፣ ትብ፣ ተቐበላ። ሄሎ። ሄሎ። እንታይ ጠፊእካ? ኦ፣ ሶሪ፣ ሶሪ፣ ሶሪ። ኣጋጣሚ ብወደብ ንብረት ስለ ዘእተኹ፣ ኢመርጀንሲ ቀልጢፍካ ምጻእ ስለ ዝበሉኒ እየ ከይደ። ሶሪ፣ ክነግረኪ ይግብኣኒ እዩ። ደሓን ግን ክትሕጎሲ ሳፕራይዝ ክገብረኪ እኻ ሞዴል ደንብ ኣበ ዝሰደልኪ ኣሎ። ናይ ብሓቂ? ክትሕጎሲ። መን? እሞ ካብ ባጽዕ፣ ጨው ዶ ዓሳ ክመላልኪ? እንታይ ይሓይሽ? እንታይ ይሕሸኪ? እውይ፣ እውይ፣ ኣደይ ትሙት ደይ ደግማ፣ ኣደይ ትሙት ድሕሪ ሕጂ ኣደርቢሾምኒ እዮም። እውይ፣ ኣንስቲ ሓልፈለይ። ኣለኻ ዶ ኣባሓጎይ? እንተ ኣኻ እንተ ሓይስካለይ መጺኻ። ሎማዓንቲ ከብድኻ ዝበልዕ ደርፊ እየ ከስምዓካ። እዋእ፣ ስኒ ደለዎ ደርፊ ዲኻ ክትደርፈለይ? ዋላ ኩርምቲ ኣለዎ፣ ክኢልካ ጥራይ ስማዕ። ኣደይ ሄለው ክብል ኣይተዕልለኒ ብብኽያት፣ ወይ ምድዋል ዶ ክገድፎ ካብ ዝኾነ ክስቅያት፣ ንመን ደኣለይ ዝነግሮ እቲ ናይ ውሽጠይ ኣውያት። ኣንታ ፈጣሪ ሰማይ ዝናፍቐሉ ኸማይ፣ ኣራኽበኒ እንዶ ምስ ስድራይ፣ ሓዋውሰኒ እንዶ ምስ ስድራይ። እሞ ጋይስ፣ እዛ ክራር ከመይ ረኺብኩማ? ከምዚ ዓይነት ክራር ክትገዝኡ እንድሕር ደኣ ደሊኹም፣ ቴሌፎን ጽሒፈልኩም ኣለኹ። ኣቶም ህዝቢ ተመርዓዉ። ዋላ እቶም ከምዚ ከማኻ ድንግልና ኣፍሪሶም ደይክእሉ ድዮም ክምርዓዉ? ኣንታ ኣቦይ ንዓባ ስቕ በል፣ ኣብ ካሜራ እኮ ኢኻ ዘለኻ፣ ሰብ ሰምዓና ኣሎ። የስምዑ፣ እቲ ጉድካ እባ ክፈልጥዎ። ኣርባዕተ ወርሒ ምሉእ እታ ሰበይትኻ ምሳኻ ደቂሳ ኣብ ሕትምታ ደይሰደድካያ ንዓዳ። እንኳዕ እቲ መግቢ ብኡ ትበልዖ ኣይኮነት። ጾማ ምነበረት ብጥምየት ምመተት። ኣንታ ሰብኣይ እዚ እንታይ ክገብሮ? ደጎል። ዲና። ክሓተካ እንዶ ደጎል። እንተ ኾንካ ኢኻ ንዓይ ክትርኢ ከለኻ ምስላል ትጅምር? ኖ፣ ኖ፣ ንስኺ ኣይኮንኩን፣ ብነብሰይ። እሞ እንታይ ዘይትጨነቕ ኣለካ? ነገራትካስ ምስ ሰብ ኮንካ ዘይትፈትሖ። ናይ ሎሚ ሰብሲ ምሳኻ ኮይኑ ሽግራትካ ክፈትሓልካ? ናይ ሎሚ ሰብ? ንስኺ ግን ጻዕዳ ኢኺ። ጻዕዳ ኢኺ ንስኺ። እምበር ናይ ሎሚ ሰብ ደኣ እሞ መሊሱ እኳ ሽግርን ጭንቀትን ዝፈጥረልካ። ከመይ ማለትካ ደኣ ኣላ እዚኣ? ዘቋናጽብ፣ ሕልምታትካ ዝረግጥ ተደይኮይኑ መን ኣሎ ዝሕግዝ? ሕልምታትካ ንኸተስምር ዝሕግዘካ ሰብ ኣሎ ብዚ ሰዓት? ሓደ ሰብ ክስእን ኣነ ዝሕግዘኒ? ሓደ? ኣነ ሕልምታተይ ከስምር ኣይክእልን። ኣነስ ሓደ ሓደ እዋንሲ ኣነ ድየ ሓሊፈዮም ዘለኹ ኢለ ሓስብ። ግን ሓደ ሰብ ዝሕግዘኒ ሕልመይ ዘስመረለይ ሓደ። ደሓን፣ ደሓን። ኣጆኻ ኣይተማርር እሞ ደሓን። እንታይ እዩ ሽግርካ ጥራሕ ኣዕልለኒ። ግደፍዮ እሞ ካልእ። ዝሰራሕኹም ደርፍታት ኣብ ህዝቢ ከይበጽሑ እንዳጓሓፉ ጓሓፍ ኣለዉ። እዞም ምሳይ ዘለዉ መሳርሕተይ ከኣ እሞ እቲ መቐጽ ጨጉሪ ሰብ ድዮም ክቕምቅሙ ሒዞሞ? ዋላስ ሕልምታተይ እዮም ክቐማቐሙ ሒዞም ኣይፈለጥን እየ። ሕልመይ ከምዚኣ ገይሮም ኣጽቢቦማ በቃ። ዋእ! ክሳብ ክንድኡ ናይ ጥበብ ዓቕሚ ኣለካ? ማለተይሲ ብናይ ጥበብ ክእለትካ ትተኣማመን ኢኻ? ኣይሰማዕኽን ኮንኩ እምበር ከምዚ ከማይ ኢልካ ኣይምሓተትክን። እውይ ዶጊተይ፣ እዚ ደኣ እሞ እንታይ ዝሕስብ ኣሎ? ደሓን ኣጆኻ፣ ሓደ ዝፈልጦ ኣሎ ሃፍታም መዋሊ፣ ምስኡ ከተሓሕዘካ እዩ። ናይ ልብኺ ዲኺ? ናይ ብሓቂ ዲኺ? ናይ ብሓቂ ዲኺ? ብሓቂ ይብለካ ኣለኹ ዶጊተይ። ስለ ምንታይ ዘረባ ኣድልይዎ እቲ ዲሞ? ኦኬ። ደውልሉ፣ ደውልሉ። ዶጊተይ፣ ሕሳብ የብላ ሞባይልካ። ካብዚኣ ደላ ሞባይልካ ሲና ክትጽለኒ መዓት ሓንቲ መዓልቲ ዘይተዕውት። ብላትኪ በል፣ ደውልሉ፣ ደውልሉ ብላትኪ። ደውልሉ፣ ትራንስፈር ገብረልኪ፣ ድሓር ካርድ ከእትወልኪ። ኣብ ዝኾነ ወድን ጓልን ንሓዳር ክመርጹ ከለዉ ዘሎ ፍልልይ። ወዲ እታ ጓል ገንዘብ እንድሕር ዘይብላ ጸገም የብሉን፣ ህይወቱ ሙሉ ምስኣ ክነብር ይኽእል እዩ። መልክዕ ተዘይብላ እውን ክነብር ይኽእል እዩ። ትምህርቲ ተዘይብላ እውን ከምኡ ክነብር ይኽእል እዩ። ስራሕ ተዘይብላ እውን ክነብር ይኽእል እዩ። ዕላማ እንተዘይብላ እውን ክነብር ይኽእል እዩ ምስኣ። ጓል ግን ብጣዕሚ እዩ ዝኸብዳ። ገንዘብ እንተዘይብልካ መልክዕ ክህልወካ ኣለዎ። መልክዕ እንተዘይብልካ ትምህርቲ ክህልወካ ኣለዎ። ትምህርቲ እንተዘይብልካ እውን ስራሕ ክህልወካ ኣለዎ። ስራሕ እንተዘይብልካ ዕላማ ክህልወካ ኣለዎ። እዚ ኩሉ እንተዘይብልካ ግን I'm sorry, I'm sorry, no chance፣ ዕድል የብልካን እዩ። ኮሽን ማርክ፣ ዓቢ ኮሽን ማርክ ኢኻ ትኣቱ። ስለዚ ደቂ ኣንስትዮ ከምዚ ክገብራ ከለዎ ግን ሪዝን ኣለዎ፣ ምኽንያት ኣለዎ። ከምዚ ምዃኑ ኣስተውዒልኩም ትፈልጡ ዲኹም? I love you all. I'm sorry ግን ኣዋልድ ኣብ ኮመንት ሰክሽን ጸሓፉለይ። ናብ ካልኦት ከዓ ሸር ግበሩዋ። Peace and love. ዓቕሊ ዋጋ በቕሊ ትብል ምስላ ኣላትና። እዛ ምስላ እዚኣ ኣብዚ ሕጂ ሰዓት ኣይሰርሕን እያ። ከመይ ተደኣ ኢልኩምኒ፣ በቕሊ ኣብቲ ቀደም ዘመን ኣዝያ ክብርቲ እያ ነይራ። ናይ ሽዑ ሓለፍቲ፣ ዓበይቲ ሽማግለታት፣ ገና ኣዝማች ዝበሃሉ፣ ባሻይ ገለ ከከም ሓላፍነቶም ዝጥቀሙላ ዝነበሩ እንስሳ እያ። ሕጂ በቕሊ ኣብዚ ሕጂ ሰዓት በቕሊ ኢልካዮ ዘይፈልጣ ሰብ እውን ኣሎ እዩ። ተረዲኹምኒ? በሽዑ ግዜ ግን ነቲ ክብሪ ናይ ዓቕሊ ንምርዳእ በቲ ክብሪ ናይታ በቕሊ ማች ገይሮም ነቲ ምስላ ሰሪሖሞ ማለት እዩ። ኣብዚ ሕጂ ሰዓት ግን በቕሊ ኢልካዮ ሰብ ዋላ ሓንቲ ዘይፈልጣ ሰብ ብዙሕ እዩ ዘሎ። ሕጂ እንታይ ተኾነ ተሓይሽ እየ ዝብል ኣነ። ምኽንያቱ እቲ ምስላ ዕላምኡ እንታይ ዜሮ ዜሮ መሲልኩም፣ መልእኽቲ ንምሕላፍ ክሳብ ዝኾነ ምስቲ ዘመን ምስቲ ሞደርን ክትከይድ ኣለካ። ሕጂ ኣብዚ ሰዓት እዚ ከም ክብርቲ ትሕሰብ ነገር መኪና ቡጋቲ ትበሃል መኪና እያ። ስለዚ ነዞም ናይ ሕጂ ጀነሬሽን ዓቕሊ ዋጋ ቡጋቲ ተልካዮምሲ ዓቕልስ ክቡር እዩ ትብሎም ከም ዘለኻስ ክርድኦም ይኽእል። እቲ መን ሽሙ ሲ ብጣዕሚ ይበሳጭ ኣሎ ማርያም። ኣነ ሽማግለ ክኾን እየ መፅእ። መን እዩ? ኣሕዋት እንዲና። ዴቭ ዘይትርድሉ እታ ኮንኪ። ዴቭ ዘይትርድሉ እታ ኮንኪ። ዴቨይ፣ ዴቨይ፣ ዴቭ ሓወይ፣ ሰላም ድዩ? ከመይ ኣለኻ? ደሓን ዲኻ? ዴቭየ፣ ብራዘረይ ማዕረይ። ዴቭ ዘይትርድሉ እናሰኸረ እናበኸየ ቲክቶክ ይውዕል ኣሎ። ከም ሓፍተይ ክነግረኪ ናይ ብሓቂ። ወዲ ተባዕታይ ተንቢዕኺ ኣይቐንዐካን። ናይ መጀመርያ ፍቕሪ ዘይትምልስዮ እንታይ ችግር እኒኦ? ዘይትኣልዮ። ጓል እኮ እያ ወዲ ትሕዞ። እሺ። ናይ ሓቂ ሰብኣውነት እዩ። ስጋ ወደይ ይብለኪ ኣለኹ። ኣነ ኣብ ስደት እየ ዘለኹ፣ ግን ብቐዳማይ ስሕዚንኒ። ማርያም ይብለኪ ኣለኹ። ከም ሓፍተይ ስለ ዝረኣኹ እየ እና ሰብ ብድሌቱ ይሕሰቦ፣ ግን ከም ሕሊና ከም ሓፍተይ ወዲ ተባዕታይ ሓው ኣለና፣ ኣሕዋት ክለውኪ። ኣነ በተለይ ወዲ ኣለኒ ወሊደ፣ ዝኾነ ወዲ ተባዕታይ ብህይወተይ ዝፀልኦ ኣነ ወዲ ተባዕታይ ክጠሚ ክበኪ ኣይፈቱ። እና ኣብ ሚድያስ ማንም ዝረብሕን ዘይረብሕን መንነቱ ባዕሉ ይፈልጣ። ግንሲ ከም ሓፍተይ ክነግረኪ ዘይትርድሉ፣ ዘይትኣልዮ። ማርያምን ኣብ መስተን ኣብ ብኽያት ኣብ ሚድያ ለኣክልሲ ብዛዕባ ከይዛረብ ነይሩ ይሰምዖ ነይረ። እስከ ብኸይኸ? ብኽያት ደኣ። እስከ ኣርእይና ሓሳብ። ክፍትን እየ። ንላዕሊ ሰኣለካ። እንታይ ዘኪርኪ ሕጂ ከቢዕኺ? ኢለካ እንዲ ኣንተ ተዋሳኣይ ምምሳልሲ፣ ተዋሳኣይሲ ዘይንስኻ ምምሳል ማለት እዩ። እቲ ዘለካ ካራክተርሲ ክትመስሎ ኣለካ። እንተዘይመሲልካ ተዋሳኣይ ኣይኮንካን። Thank you. ኣነ ናይ ኢሳያስ ኣፈወርቂ ዝወዲ ሻርሙጣ ክሓርዶ ኣነ ባዕለይ ቆሉለይ። ነሽነሽ ሎማዓንቲ ወይ ጽባሕ መደብ ከም ዝሰርሐሉ ርግጸኛ እየ። ምኽንያቱ ኣይፈለጠን ነይሩ። ኣቦኡሲ ኣብዛ ሕጂ ፈሊጡ ናብ ዓላ፣ ናብ ዓላ ወሲዶም፣ ዓላ ድዩ ዘለኩም ዓንቲ ኣብቲ ጽሑፍ ኣቢለ ነይረ። ናብኡ ኣሰጋጊሮሞ ከም ዘለዉ፣ ክወጽእ እዩ፣ ሎሚ ጽባሕ ክሰድዎ እዮም ገለ ዝብል ትጽቢት እዩ ጸኒሕዎ። ሕጂ ግን ብፍላይ ድሕሪ ማይክል ምዝራቡ ንሱ እውን ዳርጋ ንዕኡ መርድእ እዩ ነይሩ። ማለተይሲ ክወጽእ ገለ እንዳተጸበዮ ናብ ካልእ እስር ቤታት ብምትሕልላፍ ከም ካልኦት ከኣ ወጺኦም ምስ ሰምዐ፣ well, I mean, you know፣ ሕጂ ስባ ከምዚ ኣሎ እዩ ብምባል ክዛረበሉ ምዃኑ፣ ብዛዕባ ኣቦኡ እንታይ ኣጋጢሙ ዝያዳ ባዕሉ ከብርሆ ምዃኑ እየ ዝፈልጥ።